ተመስገን ዝብል ሰብ ሃፍታም እዩ እቲ ዘይመስግን ሰብ ግን ስለ ዘማርር ድኻይ ሕጉስኩም ከሞት አለ እውትኩም ከሞት አለ ግን ፈታዊ ይዲ ሆነ ጸላየ ተረግረፈኒ ገበሪ ተተናዶቃ አም ጉዳይ ሐሳቤ መጥይ ሀይት በናጨራለኝ ሸውዓተ ዓመት ሙሉ ተመን ዘቀመጥኩ ስራይ ዝተማሃርካዮ አመዛዚሙ ዘይስበካን ዘይወስነካን ተኾይኑ ካብ ካልእ ሰብ እንታይ ዝፈልየካ ግደፍኒ ነው فيروز اسو خمي غيرو حجزنا تصبي لخي لنفسو حجز زي كاله نحنا هنا حنحجزو نخيل نحنا نينا مسلبنا علينا